እግዚአብሔር ይባርኩም ኢየሱስ ክርስቶስ ጎይታዩ ሃሌሉያ አርእስተይ ኣብ ቀዳማይ ጴጥሮስ 4 ሸውዓተዩ ክብሪ ኩሉ ንጎይታ ኢየሱስ ክርስቶስ ይኹን ብስም ኢየሱስ ከምቡቤ ግናኸ መወዳእታ ሁሉ ነገር ቀሪብ ሞ ስለዚ ርእስኩም ግጥኡ ንጸሎት ንዑ ፍቅሪ ብዛሕ ሓጢኣት ትኸድን እያ እሞ ቅድሚ ኩሉ ኣብ ናሓትሕልኩም ሃልሃል ትብል ፍቅሪ ትሃልኩ እንታይ እቲ ኣርእስተይ እግዚኣብሔር ይመስገን ንጸሎት ክንነቅሕን ነዚ ዘመን ድማ ክነስተውዕሎ ነዚ ግዜ እዚ ክነስተውዕሎ ነዚ ዘመን እዚ ክንፈልጦ እግዚኣብሔር ይመስገን ስለዚ ተቀዳማይ እቲ መወዳእታ ይቀርብ ኣሎ ንሪኦ ኣለና ንሰምዖ ኣለና እግዚአብሔር ኣምላኽ ተመስገን ይሁን ስለዚ እንታይ ዝብለና ዘሎ መወዳእታ ሁሉ ግናኸ መወዳእታ ሁሉ ቀሪብ ሞ ስለዚ ርእስኩም ግጡ ንጸሎት ግጡ መጀመርያ ርእስኻ ምግታእ እዩ ተቀዳማይ ሕዋተይ ንኸይንጸሊ ንኸይንነቅሕ ስጋና ዝጻረረና ምክንያቱ ስጋና ሁሉ ጊዜ ምቾት ይደሊ ስጋና ሁሉ ጊዜ ዕላል ይደሊ ስጋና ሁሉ ናይ ስጋ ነገር ይደሊ ስለዚ ሰብ ከዕልል ሙሉ ለይቲ ይሓድር ናይ ስጋ ነገር ግን ክትጽሊ ተልከ ካብ 10 ደቂቃ ይኣቢ ምክንያቱ ስጋና እንተ ዘይገቲእናዮ ስጋና እንተ ዘይቀቲልናዮ ስጋና እንተ ዘይግዛእናዮ እንታይ ክንኮን ኣይንኽእልና ደው ክንብል ኣይንኽእልና ንጸሎት ከዓ ክንነቅሕ ኣይንኽእልና ስለዚ እግዚአብሔር ይመስገን መጀመርያ ርእስና እግዚአብሔር ይመስገን ስለዚ ርእስና ክንገትእ እግዚአብሔር ኣብ መጽሓፍ ቅዱስ እንታይ ይብሉ እቲ ርእሱ ዝገትሲ ካብቲ ከተማ ዝሕሉሲ እንታይ ይበልጥ ይብሉ እግዚአብሔር ይመስገን ተዓቢ ነገር ንርእስኻ ኮንትሮል ምግባር ጳውሎስ በጣም ደስ ብለኒ ፍልሳይቱ ኣነሲ ንኻልኦት እናገልገልኩሲ ድርቢ ከይኮንሲ ንርእሰይ እንታይ ገብሮ ኣለኹ የግዝእ ኣለኹ ንርእሰይ ንስጋይሲ የጨንቆ የግዝኦ ኣለኹ እግዚአብሔር ይመስገን ሕዋተይ ሎሚ ርእስና እንተገቲእና ኢና ንጸሎት ደው ክንብል ንኽእል ሎሚ ርእስና እንተገቲእና ኢና እግዚአብሔር ክንነቅሕ ንኽእል ስለዚ ቃል ኣምላኽ ክንነቅሕ ርእስና ክንገትእ ቃል ኣምላኽ ይብለና ይነግረና ኣሎ እግዚአብሔር ኣምላኽ ተመስገን እዩ ስለዚ መንፈሱ ዝገትእ ሰብሲ ቁፅሪ ዘይብሉ ካብታ ዝፈረሰት መንፈሱ ዘይገትእ ሰብሲ ቁፅሪ ዘይብላ ዝፈረሰት ከተማ ይኻሎ እግዚአብሔር ኣምላኽ ተመስገን እዩ ስለዚ እግዚአብሔር ኣምላኽ ተመስገን ይሁን እቲ ርእስና ምግታይ ዳዊት ብጣዕሚ ደስ ብለኒ ንርእስና ክንምርምር ካለና ዳዊት እንታይ ኢሉ እግዚአብሔር መርምረኒ ተዓዘበኒ ንልበይ ኩላዲት ድማ መርምረኒ እግዚአብሔር ይመስገን ምክንያቱ እዚ ልብሲ ጎራሕ እዩ ናይ ሰብ ልቢ መን የስተውዕሎ ኢልዎ ምክንያቱ ነዚዩ ወእግዚአብሔር መርምረኒ ተዓዘበኒ ንልበይ ኩላዲተይን ድማ መርምር ወአምላኽ ይብልካ እንድሕሪዩ ኣብ መዝሙር ዳዊት 139 ወአምላኽ መርምረኒ ልበይ ከዓ ፍለጥ ፈትነኒ ሓሳበተይ ድማ እንታይ ግበር ፍለጥ መገዲ ዓመፃ እንተለኒ ረኢሞ ኣብቲ ናይ ዘለዓለም መገዲ ድማ መርሓኒ ዋተይ ልቢ ሽፍት ከሎ ከቢድ እዩ ልቢ ሰብ እንተተሪሩ ከቢድ እዩ ንዝክሮ ኢና ናይ ፈርዖን ልቢ ተሪሩ ከመይ ኣሸጋሪ ከም ዝነበረ ስለዚ ኩሉ ጊዜ ርእስና ክንመርምር ርእስና ክንፍትሽ እግዚአብሔር ኣምላኽ ተመስገን ይሁን ኣምላኽ ይደልየና ማለት እዩ ስለዚ እግዚአብሔር ይመስገን ነዚ ክንመርምር ኣለና ግናኸ ኣብ ቆሮንቶስ ሰብ ንርእሱ ይመርምር ከምኡ ከዓ ርእስና እንተንፈርድሲ ዓይኒ ተኾነና ነርካ ኣብ ብዙሕ ጊዜ ካባይ ጀሚርኩምሲ ናይ ካልእ ሰብ ኢና ንርኢ ኣብ ውሽጥና ዘለዎ ርእስና ክንመርምር ቃል እግዚአብሔር ይምዕደና ሎሚ ድራር ጎይታ እውን ንወስድ ኣለና እግዚአብሔር ይመስገን ርእስና ክንፍትሽ ርእስና ክንመርምር ኣብ ቅድሚ እግዚአብሔር ይመስገን ብምሕረት ኣምላኽ በፍቅሪ ኣምላኽ ምህላውና እንደገና እውን ኣብ ቆሮንቶስ እንታይ ይብል ብእምነት እንተለኹም ርእስኩም ፈትኑ ርእስኩም መርምሩ ወይስ ኢየሱስ ክርስቶስ ኣባኻትኩም ከም ዘሎ ዶ ብርእስኩም ኣይትፈልጡን ኢኹም እዚ እንታይ ዘይኮነሲ መኸታ ዘይተጽንዑ ኢኹም ይብለና ስለዚ እግዚአብሔር ይመስገን ኣብ ገላትያን ከዓ ነፍሲ ወከፍ ፀፀሩ ክፀውር እሞ ነፍሲ ወከፍ ድማ ነታ ግብሩ ርእሱ ይመርምር ሽዑ ብናይ ካልእ ዘይኮነ በቲ ናይ ርእሱ ጥራይ ትምክሕቲ ክረክብ እዩ እግዚአብሔር ይመስገን
ስለዚህ እግዚአብሔር ይመስገን ናበይናና ኣብቲ መጀመርያ ናቱ ዘለና ርእስኻ ምክታዕ ርእስኻ መመርመር ርእስኻ መፍታሽ ሎሚ ጎይታ ተዝመጽእ ሕዋተይ ከመይ ሎምሲ ንቃሉ ንጎይታሲ ኦፕሬሽን ንኽእል ሕዋተይ ይመርመረና ይፈትሸና ንጎይታ ዘይኽብር ድማ ይተኣለ እግዚአብሔር ይመስገን ናኽ ይባርክ ጎይታሲ ይጽረጎ ጎይታሲ ይእለዮ ሃሌሉያ ስለዚህ ርእስና ንፈትሽ ብድሕሪኡ እንታይ ኢሉ ርእስኩም ግቱ ምስ በለ ንጸሎት ንቑሑ ይብለና እግዚአብሔር ይመስገን ኣብ ክስታይ ክንሪኢና እግዚአብሔር ይመስገን ኣብ ሮሜ 10:3 ክብሩ ንጎይታ ኢየሱስ ክርስቶስ ይኹን ሮሜ 10:3 ክንሪኢና አምላኽ ይባርክ ሮሜ 10:3 ካብ 11 ጀሚርና ስም ኢየሱስ ከምቡቤ ምድሓንኩም ካብታ ዝኣመናላ ጊዜ ሕጂሲ ኣዝዩ ናባና ቀሪቢ ኣሎ እሞ ሕጂሲ ካብ ድቃስ እትባራበሩሉ ጊዜ ከም ዝበጽሐ ነዛ ዘመን እንታይ ግበርዋ ፍለጥዋ ለይቲ ሓሊፉ መዓልቲ ቀሪቢ እያ እሞ ግብሪ ጸልማት ካባና ደርቢና ኣጽዋራ ብርሃን ንልበስ ከም ብመዓልቲ ብቕድዕና ንመላለስ ብጓይላን መስተን ኣይኮነን ብምንዝርን ዕብዳን ኣይኮነን ብባእስን ቅንዓትን ኣይኮነን ይብለና እግዚአብሔር ይመስገን ስለዚህ ነዛ ዘመን እዚ ኣነላሊ እቶም ዝድቅሱ እንታይ ኢሎም ኣሎ እዚ ሕጂሲ ካብ ድቃስ እንበራበረሉ ጊዜ እዩ ሕዋተይ ሎሚ ንነቕዓሉ ጊዜ እዩ ሎሚ ሪላክስ ንገብረሉ ወይ ድማ ንዛነየሉ ጊዜ ኣይኮነን ከምዚ ሕጂ ጾም ጸሎት ተኣውጅና ሎሚ ስጋና ገቲእና ንጸሎት ክንነቅሕ ዝግባአና እዩ ሕዋተይ ካበይ ጀሚር ኩላትና እዚ እግዚአብሔር ይመስገን ክንነቅሕ ቃል ኣምላኽ ይነግረና ማለት እግዚአብሔር ይመስገን ስለዚህ ክንነቅሕ ጎይታ ይደልየና ኣምላኽ ይባርክ ስለዚህ ቀዳማይ ተሰሎንቄ ሙስኡን ክሪኢና ኣምላኽ ይባርክ ሓደ እዩ ቀዳማይ ተሰሎንቄ 5 ብስሜስ ኮምቦቤ ግናኸ ኣሕዋተይ እታ መዓልቲ ጎይታ ከም ሰራዕ ኮይና ብለይቲ ከም ትመጽእ ባዕልኻትኩም ኣርጊጽኩም ትፈልጡ እሞ ብናይ ዘመናትን ጊዜን ክንጽሕፈልኩም ኣድልየኩም እዩ ሰላምን ደሓን እዩ ክብል ከለዉ ንጥንስቲ ቅልውላው ከም ዝሕዛ ሽዑ ጥፍኣት ብድንገት ይመጽእ እሞ ከቶ ኣይከምልጡን እዮም ንስኻትኩም ግና ኣሕዋተይ ኩላትና ደቂ ብርሃን ደቂ መዓልቲ ኢኹም እሞ እታ መዓልቲ እቲኣ ከም ሰራዕ ከይትመጻእኩምሲ ኣብ ጸልማት ኣይኮንኩም ዘለኹም ንሕና ናይ ለይቲ ናይ ጸልማት ኣይኮናን ደጊም ንንቃሕ ንጠንቀቕ እምበር ከምቶም ካልኦትሲ እንታይ ንኹን ኣይንደቅስ እቶም ዝደቅሱ ብለይትዮም ዝድቅሱ እቶም ዝሰኽሩ ከዓ ብለይትዮም ዝሰኽሩ ስለዚህ ሕዋተይ ንሕናሲ ደቂ መዓልቲ ኢና እግዚአብሔር ደቂ ብርሃን ኢና ስለዚህ እቶም ናይ ለይቲ ሰባት እንታይ ኢሎም ኣሎ እቶም ዝሰኽሩ ብለይትዮም እቶም ዝድቅሱ ድማ ብለይትዮም ስለዚህ ንሕና ግን ነንቃሕ ንጠንቀቕ ሕዋተይ ልክዕ ከምቲ ወታሃደርሲ ጸላኢ መዓስ ከም ዝመጽሲ ኣይፈልጥን ኩሉ ጊዜ እንታይ እዩ ተዳልዩ ዝጸንሕ እግዚአብሔር ኣምላኽ ተመስገን ይሁን ስለዚህ ንሕና ድማ ንጸሎት ክንነቅሕ ክንተግህ እግዚአብሔር ኣምላኽ ይደልየና ማለት እዩ ኣምላኽ ይባርክ ትዝክሮም እዮም ኣብ ማቴዎስ 25 ዘለዋሲ እተን 10 ደናግልሲ እተን 5 ለባማት ይልወን ኣሎ እተን 5 ከዓ ዓያሽ ይልወን ኣሎ ንምንታይ ፈላልይወን ኣሎ እቲ ኣተን ነጥሕን ጢንን ዘይተን ኣዳልን ስለዚ ጽብያ ዝነበራ ለባማት ይልወን እተን ዓያሹ ግን ቁሩብ ተዛኒን ዘይቲ ሳይምጻን ኣብ ማቴዎስ 25 ክትሪእዎ ትኽእሉ ኢኹም ስለዚህ ከም ደቂ ብርሃንሲ እንታይ ክንኮን ኣለና ለባማት መስተውዓል ክንኮን ኣለና እንታይ ዝብልና ጊዜ ዓዲኩምሲ ከም ለባማት ተመላለሱ ጊዜ ዓዲኩምሲ ከም ለባማት ተመላለሱ እዚ ጊዜሲ ይኸፍ ኣሎ እዚ ጊዜሲ ናበይ ጎይታ ዝመጽኣሉ ጊዜ እዩ ጎይታሲ ኣብ ኣፍ ደገ እዩ ዘሎ ሕዋተይ ስለዚህ ጊዜ ክንዕድግ ከም ዘለና ከም ለባማ ኣሎ ዓሻ ኣሎ ዓሻ ኣብ ዝኾነ ጊዜኡ ዝባክን ኣብ ሪላክስን ኣብ ተፈላለየ ነገር ለባም ግን ነቲ ጊዜ ተጠቂሙ ዝነቅሕ ዝጽልይ እግዚአብሔር ኣምላኽ ልክዕ ከምዘን 5 ለባማት ደናግል ከምአንን ማለት እግዚአብሔር ይመስገን ስለዚህ ሕዋተይ ሎሚ ክንዳለው ሎሚ ድልዋት ክንከውን ቃል እግዚአብሔር ይነግረና ክንነቅሕ
እግዚአብሔር አምላክ ተመስገነ ዘመኑ ዘይፈልጥ ቃል አምላክ አሻይልዎ ነዚህ ዘመን ዘይፈልጥ ነዘመኑ ዘይስተምል ዘመኑ ዘይስተውዕል ሰብሲ አሻይልዎ ቃል አምላክ ዘመንና ክነለልዮ ቃል አምላክ ለባማት ክንከውን መስተውዓልት ክንከውን ቃል አምላክ ይነግረናል ማለት እግዚአብሔር ይመስገን ስለዚህ ክነቀ ቃል እግዚአብሔር ይደልና ማለት ስለዚህ አምላክ ይባር እዚ ዘመን ጽክነለልዮ እዚ ዘመን ማቴዎስ 24 እንደና ወይታስ ክርስቶስ እዚ ዘመን እዚ አይተላልዮ እንዲሁም ደመና ሪኦኩም ወማይኮ ቅዩቱሉ ነፋስ ሪኦኩም ማጽሐይ ሆኑ እዚ ቋም ለላይ ከአኻልኩ ለዘመን ግዳክ ከመይ ዘይተላልዮ ስለዚህ እግዚአብሔር ይመስገን ነዚ ዘመን ክነለልዮ ቃል አምላክ ይነግረና ዘመን ዘላልዮ አብ መጽሐፍ ቅዱስ ደቅ ማን ይመስለኩም ደቅ ይሳኮር ነው ደቅ ይሳኮር ነቲ ዘመን ያላልዮሞ እግዚአብሔር ይመስገን ስለዚህ ንሕና ድማ ነዚ ጊዜ ነዚ ዘመን ዚ ክነለልዮ ቃል አምላክ ይነግረና አብ ሉቃስ 12 ክንሪኦ ነኸና እግዚአብሔር ይመስገን ካብ 54 ወክሳብ 56 ነቶም ህዝብ ድማ በሎም ደበና ካብ ምዕራብ ዲብ ኮሎም ስራአኹም ሽዑዝና ክዘንብዩ ትብሉ ከምኡ ከዓ ይኸውን ንፋስ ደቡብ ክነፍስ ምስራአኹም ድማ ሃሩር ክኾን ትብሉ ከምኡ ድማ ይኸውን ኣቱም ጉቦዛት መምርማር ገጽ ሰማይን ምድርን ትፈልጡ ከመይ ደኣ ነዚ ዘመን ሲሲ ዘይትምርምሩ እግዚአብሔር አምላክ ይመስገን ስለዚህ ነዚ ዘመን ሲ ከመይ ዘይተለልዩ እንታይ ለኩም ኣብ ደቂሳ ኣብ ቀዳማይ ዜና ካብ ደቂሳ ቆርሲ ካብ እስራኤል እንታይ ክገብር ከም ዝግብኦ ክፈልጡ ምስተውዓል ዘመናት ዘለዎም ደቂ ይሳኮር ነቲ ዘመን ዘላልይዎ ነይሩ ዋተይ እዚ ግዜ እዚ ነላልዮ እዚ ናይ እስራኤል ነገር ንሪኦ ኣለና እዚ ናይ በዓል ዩክሬን ንሪኦ ኣለና እዚ ናይ ሃገርና ንሪኦ ኣለና ዋተይ ዝሓለፈ መሬት ምንቅጥቅጣት ንሪኦ ነርና ኣብ ኣፍጋኒስታን ክሳብ ካብ 3000 ንላዕሊ ሰባት ሞይቱ እቲ ጎይታ ዝበለና ሲ ኩሉ ይፍጸም ኣሎ ዋተይ الزمن سي انتهينا قال أملاك سي قويتا يسوع كريستوس كل لنا تولدوا كسك قليلنا تسقيدوا كموتي تبايلو موتوا كتسي تبايلو تسيو حج انتهينا نصبع زلنا حنت نصبع زلنا سي قويتا خملس أبوتنا لنا حواتي أما حلوينا أبوتا لنا قويتا سي قريبي كمل زملسوا له جيزي قريبي حواتي سلازي لومي كمتن لبامات دناقل كنكون رأسنا كنقت نتصالت كننقح እግዚአብሔር አምላክ ይደልየናል ማለት ነው እግዚአብሔር ይመስገን ስለዚህ ብتصالت ኢና ነዚ ነገር ስንሰግሮ ንኽእል ነዚ ነገር ስንሓልፎ ንኽእል ሲ ብتصالت ሕዋተይ ክነቅሕ ከም ዘለና ቃል አምላክ ይነግረና ስለዚህ ጊዜ ክነለልዮ ኣብ መዝሙር ዳዊት 9 እንታይ ጥበበኛ ልብ ምን ትረክብ ሲ መዓልታትና ክንቆጽር መሃረና እግዚአብሔር ይመስገን ሎሚ ጊዜ ክነለልዮ معلتات كنفلت እግዚአብሔር ይመስገን ሕጂ መጽ ታሪኩ ዘሎ ሕዋተይ ዘመን ወይታም መምላስ እግዚአብሔር ይመስገን ዘመን ወንጌል ኢና ዘለና ዘመን ወንጌል ቤተክርስቲያን እዚ ሕጂ ትነቅሓሉ ወንጌል ትሰብከሉ ኣብቲ መጨረሻ ጊዜ ሲ ወንጌል ሲ ኣብ ኩሉ ክስበኽ ይተባሂል ዘሎ እጂ ዘመን እግዚአብሔር ዘመን ምሕረትን ዘመን ወንጌል ኢና ዘለና ብድሕር ሕጂ እውን ጎይታ ምስ መጻኻ ዘመን ፍርድ ከዓ ክመጽእ ሕዋተይ ስለዚህ እዚ ዘመን ዘለና ያሲ ንፍለጦ ዘመን ወንጌል እግዚአብሔር ይመስገን ዘመን ናይ ቤተክርስቲያን እግዚአብሔር አምላክ ተመስገን ይሁን ስለዚህ ክነቅሕ ቃል እግዚአብሔር ይደልየና ማለት እዩ አምላክ ይባርክ دحر بتحتيا تا أنتو يزرعنا رأسكم قطعوا مسبلنا أملاك يبارك أبتي مجرد شاقيزي زخون مالتي قدامي بيترس نبتنا أنتو يكمل لسي قدامي بيترس شو أتى جناها مودة تأكلون هجر قريب سلزر السوق قطعوا نتسألت نقول مسألة فقري بزحي حتى أتخدني أمو كلمة كله أبنا حدكم هل تبي الفقر تحلوكم أخواتي بزعبا فقرشي بزحي زي تسابيخنا هنا بزي فقر كنتيل والو بزي فقر كل زيري ولا أمنتي حلوك ولا تأمرات جبر ولا زجبر كجبرسي فقر تزيلوسي كله انتبه أنا تسني والله سلازي زي أبي المسكن أبت ما تشرش على زي جن انت أبزق انتبه لنا له فقري بزحات أتخدني أمو المخول نحاتكم شيء على أنت الفقر تعلقوا نحن أسي نايدك مزامر ملالي ناس انت حواتي فقريا
ናይ ኢየሱስ ምዃንና መፈለጥና ሲፈር ኣሕዋተይ ፍቕሪ ተደይብልና ዝሃለወ ይሃሉ ከንቱ ይሕዋተይ ኣብቲ መጨረሻ ጊዜ እንታይ ኢልዎ ኣሎ ኣብ ካልኣይ ጢሞቴዎስ ሳልሳይ ምዕራፍ ድሕሪ ኢኹም እሲ ፍቕሪ ክትዝሕል እያ ሰብ ተጃሃርቲ ዕቡያት ተጻረፍቲ ፉንፉናት ምቸት ዝደልዩ ተድላ ዝደልዩ እዩ ዝብለና ፍቕሪ ትዝሕለሉ ጊዜ ሰብ ፈተውቲ ገንዘብ ዝኾኑሉ ጊዜ እዩ ንሕና ግን ኣሕዋተይ ከምኡ ደይኮና ፍቕርና ክወስኽ ፍቕርና ሃልሃል ክብል ፍቕርና ካብ ዘለናዮሲ ንላዕሊ ክኸውን ቃል ኣምላኽ ይነግረና ማለት እዩ ስለዚ ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ኣብ ናሓድሕኩም ሃልሃል ትብል ፍቕሪ ተሃሉ እግዚኣብሔር ኣምላኽ ይመስገን እዩ ስለዚ ኣምላኽ ይባርኽ እዚ ምስኡ ዝተተሓዘ እዩ ስለዚ ሰብ ንጸሎት እንድሕር ተጊዩ ርእሱ ድሕር ገቲኡ እግዚኣብሔር ኣምላኽ ብፍቕሪ እንተቢሉሲ እግዚኣብሔር ይመስገን ኣብቲ ክሳይ ኣሎ ማለት እዩ ኣብቲ መሐለዊ ቦታ ኣሎ ማለት እዩ እግዚኣብሔር ይመስገን መሐለዊ ቦታ ዋተይ ኣኺባኩም ኣይትሕደጉ ይብለና ዋላ መንፈስ ገዛእ እኳ እንተተላዓለሲ ሰፈርካሲ ኣይትሕደግ ዋተይ ውሕጅ ክመፅእ ከለኩ ኣዘን እዩ ዝመፅእ ወይታ ከዓ ከም ሰራቕ እዩ ዝመፅእ ወይታ ምኽንያት ኣይቀበልኒ ኣሕዋተይ ኣዳምሲ እንታይ ምኽንያት ንምንታይ ዳ ካብታ ኣይትብላዕ ተባልካ ትበሊዕኻ ምስ በሎሲ ንሄዋን ኣብ መኽንዩ እዛ ዝሃብካ ንሰበይቲ ኢሉ ሄዋን ከዓ እንታይ መኽንያ ንተመና መኽንያ ኣሕዋተይ ምኽንያት ኣይሰርሕን ኣምላኽሲ ምኽንያት ኣይቀበልኒ ስለዚ ቦታና ኣይንሕደግ ንዓና ክሕሸኒ ንዓይ ክሕሸኒ ንዓኹም ክሕሸኩም ኣብ መሕለዊ ቦታና ኣለኹም እግዚኣብሔር ምስ ጎይታ ቀሪቡ ኣሕዋተይ ኣብ ቦታና መፂኡ ከይስእነና ስለዚ ሃንደበት ልክዕ ሰራቕሲ ሰራቕ መዓዝ ከም ዝመፅእ ኮይ ትፈልጠን ኢኻ ሰራቕሲ ሃንደበት እዩ ዝመፅእ ስለዚ ናይ ጎይታ ምጻት እውን ከምኡ እዩ ኣሕዋተይ ጎይታ ክመፅእ እዩ ኣሕዋተይ ቃሉ ይነግረና ኣሎ ቃሉሲ ተዳለው ንቑሓት ኩኑ እግዚኣብሔር ይመስገን ይብለና ኣሎ እግዚኣብሔር ይመስገን ስለዚ ኩሉ ግዜ ብጸሎት ኣብ ቆሎሴ ዘሎ ኤጵራፎስ ብጸሎት ዝጋደል ሓዊ ሎሚ ብጸሎት ኢና ክንጋደል ዘለና ብጸሎት ኢና ክንደፍእ ዘለና ብጸሎት ኢና ነገራት ክንወርስ ንኽእል ብጸሎት ኢና ዝተማርኸና ነገር ክንመልሶ ንኽእል ብጸሎት ኢና ምስ እግዚኣብሔር ደው ክንብል ንኽእል ኢና ምክንያቱ ክሳብ መመስገንቲ ንኸውንሲ ክሳብ መመስገንቲ ንኾንሲ ብጸሎት ክንተግህ ኣለና ኣሕዋተይ እግዚኣብሔር ይመስገን እዚ ሰሙን እዚ ተወዲኡ ዝሓለፈ እግዚኣብሔር ይመስገን ሕጂ እውን ቦርድ ማሕበር ክንጸልይ እዚ ዕድል ስለ ዝሃበትና ክብሪ ኩሉ ንጎይታ ይኹን ስለዚ ኣብ ገጽ እግዚኣብሔር ፍትሒ ኣሎ ኣብ ገጽ እግዚኣብሔር መልሲ ኣሎ ኣብ ገጽ እግዚኣብሔር ዘይፍታሕ ነገር የለን ኣሕዋተይ እግዚኣብሔር ይመስገን ዝክርዎ እንዲኹም ዳዊት ዓቕሉ ፀቢቦ እታ ከተማሲ ጥሜት እንደገና ጥሜት ካልኣይ ዓመት ሳልሳይ ዓመት ድማ ጥሜት ምስ ወፀሲ ኣብ ቅድሚ እግዚኣብሔር ቀሪቡ ጾምን ጸሎትን ገጽ እግዚአብሔር ደልዩ እንታይ እቲ ችግር እንታይ እቲ ምኽንያት እግዚአብሔር ግን ድማ እንታይ ገይሩ ገሊጹሉ እግዚአብሔር ይመስገን እቲ ምኽንያት ናይ ምኽንያት ናይ ሳኦል ምዃኑ ገሊጹሉ እቲ ነገር ምስ ዕርየ ድማ እታ መሬት እንታይ ኮይና ዕረፍቲ ረኺባ እቲ ጥሜት ደው ኢሉ ኣሕዋተይ ገጽ እግዚአብሔር ኣብ ምድላይ መልሲ ኣሎ ናይ ሕቶና እንታይ እዚ ነገር ንብሎ እዚ ኣብ ገጽ እግዚአብሔር መፍትሒ ዘሎ ኣብ ገጽ እግዚአብሔር መልሲ ዘሎ እግዚአብሔር ይመስገን ስለዚ ኣምላኽ እንታይ ይደልየና ዘሎ ደው ክንብል ከይቃወፁ ኩሉ ሰዓት ክትጸልዩ ከም ዝግብኦምሲ ኣብ ሉቃስ 18 ነጊሮም ኣሎ እግዚአብሔር ጎይታሲ ፍትሒ ዘውፅኡ እታ መበለት ሰበይቲ ስንፈልጣ ኢና መፍትሒ ደልያሲ ናብቲ ጨካን ፈራዲ ኸይዳ ንሱ ግን ንኣምላኽ እኳ ተዘይፈራኩ ንሰብ እኳ ተዘይፈራኩ እዛ ሰበይቲ ላሕ ኣቢላት እንላሞ ፍትሒ ከውፅኣላ ኢሉ ፍትሒ ውፅኢላ እቶም ንጎይታ ኢየሱስ ክርስቶስ ዝፅውዑ ግዳ ክንደየናይ ፍትሒ ዘይውፅኣሉ እግዚአብሔር ፍትሒ ዘውፅኡ ኣብ እግዚአብሔር ተኣማሚንና ኢና እግዚአብሔር ኩሉ ዝቕይር ናይ ኣስቴር ጊዜ ናይ ማርዶኳይ ጊዜ እቲ ኣዋጅ ብምንታይ ይፈሪሱ ብጸሎት ይፈሪሱ ናይ ጸላኢ ኣዋጅ ብጸሎት ከዓ ፈሪሱ እግዚአብሔር ይመስገን ስለዚ ኣሕዋተይ ክንነቅሕ ከም ዘለና ደቂ መዓልቲ ምዃንና ብጸሎት ክንደፍእ ከም ዘለና ከምቲ ኤጵራፎስ ብጸሎት ዝጋደል ዝነበረ እስያ መፍትሒ ኣብ ቅድሚ እግዚአብሔር ደው ምባል እግዚአብሔር ኣምላኽ ተመስገን ይሁን ስለዚ እዚ ጊዜ እዚ ክንላልዮ እግዚአብሔር ኣምላኽ ይደልየና ኣሎ ማለት እዩ እቲ ዘመኑሲ ናይ መጨረሻ ዘመን ምዃኑ ቃል ኣምላኽ ይነግረና ማለት እዩ ዝክሮ ይኹም ናይ ኖህ መርከብሲ እታ
تم سبات يبلو يسجو يتعاتوا نيرهم أبتنا متشرشة لا يفرتي جيجي مني عتوا تماعته تانا ينهم مركب مني عتوا زابير عتوا نقول جيجي له حواتي نمملاس جيجي له نسألت جيجي له زابير نفرتي جيجي الله سلزي زابير عدل يومين نقول ملا سوسي جن ساتم تايقولون يرم نو يباتشولو يلا وتقولو نيرم تمشرش جن ولا حنتي نه تقولو زابير عتوا سلزي كله زمن قالو زمن منطق قالو حواتي كابتم ننطقدينا حواتي زنطقلو زي نطقلو بتخشان نطق كابينا حواتنا رأسنا نمرنا حواتي صباحسي ولا حد مخنيات نقول لي يلا زابير أملاك تمسكن يوم سلزي قويتاك عرفنا يمتصالو نقويتاك نريئينا زابير أملاك زابير تسفاه بنالو أبرومي عصرت مو ريوة تعمل دست بلاني زابير مسكن رومي عصرت بتسفاسي تحقوس بلنا بتسببا قد نتاقون تحقوس لكن أنت يلو تقولت أزوتر إذن سلسين خلينا حواتي بتسفان تايقورو تحقوس تسفان لنا حواتي كمتم تسفا زي لهم أيقولنا سر تسفاينا سلسي بس تسفا زيخن حقوس علينا ويتا يذكر سوس انتايلو لبهم أي شبر بأملاك إيمانو أبيتا بوي بسحنا حجرالو كيجي لما سفرا قدالو الكمي تمالي سمجي لما تقبرو كمي كوستو كمي زي عابي تسفاي حواتي مويتنا أين ترفنينا أب سماي بيت تداليلنا لو أب سماي جزا تداليلنا لو حواتي إزي تسفا زي تا تسفانا إكزابير أي تنفرني حواتي تا تسفانا أملاك آمين الأول سلسي بزي باك بلنا لو سب تسفاينا سب بزي ماي كنبر غيري حواتي بزي ماي نسلسة معلتي بزي مدبخة توسنا معلتي ولا 4 معلتي بزي تسفاقنا حامو سريع عدو كل ما يكبر حواتي سب تسفو انت تسأل ميتو نمتاي سب تحاني قزموت نمتاي يموت زدفع تسفو سلة تسأنقوا أوكاي زقوبرو سلة تفو أوكاي بقى سلة تسأل موت أيوة احنا قل كمتم سب تسفا زي كونو تسفا علنا سلازي بتسفا عقوس علنا تخيل بتسببات عقوس لنا حواتي إذن ريو زلنا كحلفي إذن ريو زلنا نجيزياوي زابير أملاك تمسكن يكون سلازي انتايو ازي ابتي فتنا جيزي تعقوسو يلنا بتوم كسام مجرش از عقوسو سي بصانيوم لنا زابير مسكن سلازي كنعقس كنتصمم مخنياتو حلافي كله كوقعي كحلفي سلازي ابوتانا خوينا كنعقس دما قال زابير ينقرنا سلازي بتتصبا إدنا خين كنهب كم زيبلنا بتتصبا بتفتنا بتشجر دوم كنبل كم زلنا زابير مخنيات تسفى لنا وقعي كحلفي تسلميتو اي ترفني دحر تسلمات نتايالو برهان قالوا زابير أملاك تمسكن يوم حكي أبي رومي أبي ماتيوس إسران 4 من رأيه بزعبا معقاس زابير مسكن ماتيوس إسران 4 هو ماتيوس إسران 4 10 انت يبسي إتي خسام مودعتا زعقس جن انت قوني كده حني واتي إنا أين حب تسفى أين غرت تعقس يلينا إذن نريو زلنا قلولا كله كحلفيو سلازي تعقس يلينا سلازي زابير مسكن أبسا زمن زي أسي انت غيرنا كحلف محلافنا كو أيترفناني كلنا كنحلفينا بجهريو زلنا تسفى سلازولو اتي اغزابير باين باقاتكم كغبرز دلي غيرنا كنحلف كن املاخ يدلينا حواتي داويت بزمنه فقاد اغزابير فصمو تا يغبره عارف يبلنا حواتي زمننا انت غيرنا حلفنا زمننا انت غيرنا كنحلف سلازي
أبزح حلافيتي زي حلف سرح سريعك محلافي حايش እግዚአብሔር ይመስገን ጎይታ ኢየሱስ ክርስቶስ እንታይ ኢሉ እግዚአብሔር ይመስገን አብ ዮሐንስ 9:4 እንታይ ኢሉ ደስ ትብለኒ መዓልቲ ኸላሲ ግብሪት ዝለኣኸኒ ክገብርሲ ይግባአኒ እዩ ሓደ እኳ ከዓየላ ዘይክእል ለይቲ ትመጽእ ኣላ ሕጂ ኸለኒ ግዜሲ ክገብር ብላሉ ጎይታ ባዕሉ እግዚአብሔር ይመስገን መዓልቲ ኸላ ግብሪት ዝለኣኸኒ ክገብር ይግባአኒ ሓደ እኳ ከዓየላ ዘይክእል ለይቲ ትመጽእ ኣለና ኣሕዋተይ ሎሚና ክንዓይ ዘለና ሎሚ ዝጉልበትና ሎሚ ዝጥዕናና ሎሚ ክንኣቱ ክንወጽእ ከለና ጽባሕ ሓንቲ መዓልቲ ባህ ዘይብለኒ መዓልቲ ክትመጽእ እያ ስለዚ እቲ ክንገብሮ ዝግባአና እቲ ክንሰርሖ ዝግባአና ሕጂ እግዚአብሔር ኣምላኽ ተመስገነ ይሁን ስለዚ ኣብ መጨረሻ ናይ ጎይታ እንታይ ክብል ከሎ ኢና ንሪኦ እግዚአብሔር ይመስገን ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ድማ እንታይ ጌረካ ኣኽበርኩኻ ዕላምኡ ፈጺሙ እግዚአብሔር ሚሽኑ ፈጺሙ እግዚአብሔር ይመስገን ከምዚ ጳውሎስ እንታይ ኢሉ ጉያይ ወዲኤ ዝበለ ጎይታ እቲ ክትገብሮ ዝግብኦሲ ነቦ ገይሩ ነቦ ኣኽቢሩ ከይዱ ማለት እዩ ዋተይ እዚ ዘመን ድማ ናተይን ናትኩም በዓል ጳውሎስ ከይዶም እዮም ወዲኦም እዮም በዓል ዳዊት ወዲኦም እዮም ኣነ ንስኻትኩም ንሕና ድማ ኣፍተር ሰርተይን ታይም ድማ መኸድና ኣተርፈና ከነሓልፍ ኢና ግን ጌርና ስራሕ ኣምላክ ጌርና ንጎይታ ኣኽቢርና ንጎይታ ኣሐጒስና ንጎይታ ባህ ኣቢልና ክንሓልፍ ከለና ካብዚ ዓቢ ዓስቢ የለና ስለዚ እዚ ግዜ እዚ ክንሪኦ ጎይታ ይደልየና ማለት እዩ እግዚአብሔር ኣምላኽ ተመስገነ ይሁን ስለዚ ጎይታ ኩላትና ናብ ንስሓ ክመፁ እምበር ሓደ እኳ ክጠፍእ ዘይፈቱ ስለዝኾነ ምእንታኹም ይዕገስ ኣሎ እምበር ከምቶም ንገሊኦም ዝድንጉዩ ዝመስሎም ንተስፉ እንታይ ኣይገብርን እዩ ኣይድንጉይን እዩ ስለዚ መዓልቲ ጎይታ ግን ከም ሰራቕ ኮይና ክትመፅእ እያ ብኡ ሰማያት ጥዋዕዋዕ እናበሉ ክሓልፉ እዮም ፍጥረታት ሰማይ ብረስኒ ክመኩ እዮም ምድሪ ኣብኣ ዘላ ግብርታት ድማ ክነድድ እዩ ስለዚ እግዚአብሔር ይመስገን ጎይታ ክመፅእ እዩ ጎይታ ኣይድንጉይን ጎይታ ኣብ ኣፍ ደገ እዩ ዘሎ ኣሕዋተይ ኩሉ ሰብ ደኣ ክንሳሕ ኩሉ ሰብ ክመልስ እንታይ ይገብር ኣሎ ግዜ ይህብ ኣሎ ተተመለስኩምሲ ክመለሰኩም ስለዚ ጎይታሲ ኣብ ቀረባ እዩ ዝብል ስለዚ ክንዳለው ከም ዘለና ቃል እግዚአብሔር ይነግረና ማለት እዩ እግዚአብሔር ኣምላኽ ተመስገነ ይሁን ስለዚ ፍቓድ ኣምላኽ እናገበርኩም ነተተስፋ ምንቶ ትረኽቧ ትዕግስቲ ይሓልኩም ይብለና እግዚአብሔር ኣምላኽ ተመስገነ ይሁን ስለዚ ክብሪ ንጎይታ ኢየሱስ ክርስቶስ ይሁን ኣብ መሐለዊ ቦታና ደው ክንብል ኣምላኽ ይደልየና ማለት እዩ እግዚአብሔር ኣምላኽ ተመስገነ ይሁን አይ ቲንክ ፓስተር ዳኒ ሰዓት ዋላ ወዴደ ስለዚ ኣምላኽ ይባረኽ ክዛዝሞ ክጥርንፎ እንታይ ዝብል ዘለኹ ናብታ ናይ ኣንተወይ እዚ ዘመን ስንለል እዩ እግዚአብሔር ይመስገን እዚ ዘመን ስንለል ኣብ ኤርምያስ ሓንቲ እንታይ ብልሲ ብዛዕባ ኳኺታሲ መዓስ ከም ዝኸዱሲ ይፈልጡ እግዚአብሔር ይመስገን መዓስ ኳኺቶ መዓስ ከም ዝብገሱ እኽሊ ከምፁ ወይ ናብ ሓደ ዓዲ ክኸዱሲ እቲ ዘመን ይፈልጥዎ እቲ ግዜ ይፈልጥዎ እግዚአብሔር ኣምላኽ ተመስገን ንሕና ዶ ኤርምያስ እዩ ንሕና ዶ ካብዚኦም ኣይንሓይሽ እንዲና ኣሕዋተይ ንሓይሽ እምበር ግን እግዚአብሔር ይመስገን ንሳቶም ግን ነቲ ግዜ የለኣላልዮምሲ መዓስ ከም ዝኸዱሲ ይፈልጥዎ እግዚአብሔር ኣምላኽ ተመስገነ ይሁን ስለዚ ግዜና ክነለሊ ግዜና ክንፈልጥ ከም ወታደራት ክንነቅሕ እግዚአብሔር ኣምላኽ ይደልየና ማለት እዩ ስለዚ ጎይታ ክምለስ እዩ ኣሕዋተይ ማራናታ ኢየሱስ ክምለስ እዩ ኢየሱስ ክምለስ እዩ ንብዓትና ክደርስ እዩ ኢየሱስ ክምለስ እዩ ሃሌሉያ ኢየሱስ ክምለስ እዩ ኢየሱስ ክምለስ እዩ የእንትና ከሪኦ ኢየሱስ ክምለስ እዩ የእንትና ከሪኦ ኢየሱስ ክምለስ እዩ የእንትና ከሪኦ ኢየሱስ ክምለስ
የእንትና ኸሪኦ ኢየሱስ ክምለስ የእንትና ኸሪኦ አሜን ሃሌሉያ ኣብ ዮሐንስ ሓደ እንታይ ዝብለና እግዚአብሔር ይመስገን ኢየሱስ ከም ዝምለስ ብጣዕሚ ደስ ትብለካ ቃል ያ እግዚአብሔር ይመስገን ዮሐንስ ቀዳማይ መልእክቲ ዮሐንስ 3:1 ረአዩሞ ውልድ አምላክ ንበሃልና እቲ አቦ ከመይ ዝበለ ፍቅሪ ሃበና ከምኡውን ኢና ስለዚ ከዓ ዓለም ንባ አይፈለጠተን እሞ ንዓና አይትፈልጠናን ይሉ ዳሓር አምላክ ይባረክ ኣብ ቀዳማይ ዮሐንስ ያሬታ አሪዮ ለሲዩ የእንትና ኢየሱስ ክምለስ هريو سلازي نقولتاس كنرينا حواتي كمي كم زخون شعينا خنريو እግዚአብሔር ይመስገን ملاح يبارك رأيو ولد أملاك نبالي أنت أبو كمي زبالي فرق خمسة هذانا كم أون إنها أملاك يبارك سلازي እግዚአብሔር ይመስገን ويتا برقص كملاسيو أتا ناي إرمياس رغبي قريتا نع كم زباه ملاح يبارك إرمياس شومونت شوعته إرمياس شومونت شوعته تعمل السبلانية رازع تعنتو كاخ سايز ولكم يعريتا رازع أب سماي ورحاتو يفلتيو كواتران لخاقيتون عيان زمتقالو جزيات يستبهلا ين حزبي جن فتح እግዚአብሔር አይፈልጥም ስገርም ራዛሲ ትወርሓታ ትፈልጥ ያ ማዓስክ ትብገስ ማዓስክ ትኸይት ከም ዘለዋሲ ትፈልጥ ያ حزبي جن فتح እግዚአብሔር አይፈልጥኝ ኤርሚያስ ክጽፈኮልና ሪዮ እግዚአብሔር ይመስገን ስለዚህ ዘመንና خنللي حواتي زمن زللي ዝፈልጥ ሰብ حسب አምላክ ትዝግባ ዝፈልጥ ንኽፍጽም ድማ ድልድይ ዝኸውን እዩ እግዚአብሔር አምላክ ተመስገን ይሁን ስለዚህ ዘመንና ክንፈልጥ አምላክ ይገለና ማለት እዩ እና ሞደይ እግዚአብሔር አምላክ ተመስገን ይሁን ክብሩን ጎይታ ይሁን ስለዚህ አምላክ ይባረክ ኢየሱስ ክመለስ እዩ ጎይታ እዚ ጊዜ ዝኽነለልዩ ክንነቅሕ ቅድሚ እግዚአብሔር እስና ክንትገት ፍቅርና ክበዝሕ ፍቅርና ሃልሃል ክብል አምላክ ይደለና ማለት እዩ ስለዚህ እንታይ ዝብለና ዘለሎም ርእስኩም ግጥኡ ከም ለባማት ክንኮን ጊዜ ዓዲኩም ከም ለባማት ተመላለሱ ብለና እግዚአብሔር ይመስገን እዚ ጊዜ እዚ ተመሊሱ አይመጥኒ ጊዜ ዓርኪ ይብሉን ሕዋተይ ጊዜ ሓንሳ ተኸይዱስ ከይዱ ክትመልሶ ይትኸልኒኻ ብወርቅን ብብርን ክትመልሶ ይትኸልኒኻ ስለዚህ እግዚአብሔር አምላክ ይመስገን እንታይ ዝብለና ዘሎ ጊዜ ዓዲኩም ከም ለባማት ተመላለሱ ርእስኩም ግጥኡ ንጸሎት ንቑሑ እግዚአብሔር ይመስገን አምላክ ይባረክ ስለዚህ ሎሚ ኣብ ጸሎት ደው ንብለሉ ጊዜ እሞ አምላክ ይባረክ በዚ ነገር ስንጽሊና አምላክ ይባረክ ሃሌሉያ ክብር ንጎይታ ይሁን እዚ ዘመን እዚ ጎይታ ከነለልዮ መንፈሳዊ ዕንትና ክኸፍቶ ጳውሎስ ከምቲ ንኤፌሶን ዝጸልየሎ መንፈሳዊ ዕንቶም ክኽፈት ነቲ ጎይታ ኣዳልዩሎም ዘሎ ተስፋ ነቲ ጎይታ ኣዳልዩሎም ዘሎ ክሪኡ ንሕና ድማ ሎሚ ኣሕዋተይ መንፈስና ክኽፈት ይዕንትና መንፈሳዊ ዕንትና ክኽፈት ነዚ ዘመን ዝኽነለልዮ ነዚ ጊዜ ዝኽንፈልጦ ዝኸውን ዘሎ ኩነታት ንሪኦ ኣለና ስለዚህ ጎይታ ኣብ ኣፍ ደገ እዩ ከምተን ለባማት ሓሙሽተ ደናግል ዶ ንኸውን ዋላ ክንዛነ ኢና ጊዜና ንሕልፎ ዋላ ክነዕልል ኢና ጊዜና ንሕልፎ ዋላ ኢንተርኔት ክንርኢ ኢና ጊዜና ንሕልፎ ዋላ ምስ ሰባት ቻት ክንገብር ኢና ጊዜ ንሕልፎ ዋተይ ናይ ጎይታ ኣመጻጽኣ ከም ሰራቕ ናይ ጎይታ ኣመጻጽኣ ሃንደበት ይሕዋተይ ሃሌሉያ ጎይታ ግን ተዳለዉ ይብለና ጎይታ ግን ነቑሑ ይብለና ጎይታ ግን እንታይ ዝብለና ዘሎ ሃሌሉያ ኣብ ኣፍ ደገ ዝብለና ዘሎ ስለዚህ ናይ ምንጣፍ ጊዜ ቀሪቡሉ ሕዋተይ ጎይታ ሰብኣይን ሰበይትን እቲ ሰብኣይ ክንጠቕ እታ ሰበይቲ ክትተርፍ ዋላ ኣብ ፕሌን ክኸዱ ከለዉ እቲ ፓይሎት ክኸይድ ከሎ እቲ ሰብ ካልእ ክትተርፍ ሕዋተይ ካብቶም ዝንጠቑ ዲና ካብቶም ዝተዳለና ዲና ካብቶም ለባማት ዲና ካብቶም ጊዜ ዓዲግና ንማላለስ ሰባት ዲና እግዚአብሔር አምላክ ተመስገን ሎሚ ጎይታ በቃል ጌሩ ይዛረበና ኣሎ ተዳለዉ ብለና ኣሎ
نقحوا لنا له كم دك معلت تملالسوا لنا له توم زسخروا بليتهم زسخروا توم زدقسوا بليتهم زدقسوا نحنا قلنا معلتنا حواتي لو مقلنا الزمن زخفوت كم دك يساكركم كون نزي جزء زخنا لليوم زي أبير مسكن نتخبر كاتم عسر كالفيليو زي أبير مسكن سلازي قويتا أف دقي سلازي بتصورتي ناخذ سكر نخيل نتي تسألعي كم دندن كم مسلا قري حواتي سلازي بتصورت كنقابل كم زمنا قال الله ميرنا لحواتي فقرنا خبزح بخلو رأسنا خنفتش كأرينا له قويتا رأسنا خنمرمر أنا أحوي كوات أو ديكون رأسي كمرمر رأسي كفتش كم تداوي تقولو وغزي أبيهر لبي مرمرني وغزي أبيهر لبي فتشني ما قد عمس الذي لما أغنى عن ملأس النزمن لو محواتي مسجزع رسنا الزارب لو مسجزع رسنا الزارب حواتي أو حوي تي أو حوي زفرس ويلو يزبل سلازي أبر اسكم تتفرد سعي تقولنكم زبل الله سلازي رأسنا نرأيه حنت معلتي قويتاق متسيو كل نجار كجلاتسيو زي أبير لبن كلالي تنزمر مري حواتي لو ممكن أنت تملسكم زي أبير كملسكم لو ممكن ما قدنا أنت قنعنا زي أبير نجرنا قنعنا لو من خالوت بركة كنكون كاب بتخرسيان كاباناي كاب زات شرش كاباناي حواتي أنا أرأي أنت قويني أنا الدو أنت زي أبير ما أنت حنت نفسيلو زي أبير زملس أملاي هذا قد صار أنت رغيو كم تنا أبراهام زبولو عصرت أنت ترى يومسي إن سلام كجمران تستاي كبرى كنحفة كاب حمسة جميل زي أبير مسكن لومي حادث سوي تسواتي لومي بتصركي أبكر زي أبير دوز زبل سلهز بوزت أبا سلهز بدوز زبل حادث زي أبير صادق أنو بقدس الناس مالارس هيوتو بخلو رؤسو زوفي رؤسو زمرمرة أبو زي أبير كسمعنا سلازي مجمريا نحنا ننصح مجمريا نحنا እግዚአብሔር ከምት እግዚአብሔር ዝበለና እንተቆይና እግዚአብሔር ናይ ሃገርና መልሲ ኣብ ቀረባ ይዋት ስለዚህ እግዚአብሔር መስከን እንታይ ዝበለና ትሕት እንተልኩም ገጽይውን እንተደለኩም ካብኩ መገድኩም እንተተመለስኩም ኣነ ድማ ክምለሰልኩም ሓጢአትኩም ድማ ይቀርብልኩም ነታ ምድሪ ድማ እንታይ ክገብረ ክፍውሰ ስለዚህ መጀመሪያ እናቴ እናታትኩም መምላስ ትናቴ እናትኩም ማገድና መስተኻል ነገርና መቅናዕ እግዚአብሔር አምላክ ተመስገን ሸው እግዚአብሔር ድማ ንኤርትራ ፍውሳይ እግዚአብሔር ይባርኩም ለሰማዕና ቃል እግዚአብሔር ኣብ ልብና ይሕድሮ እግዚአብሔር በሙሉ ልብና ናይ መምላስ ጊዜ ናይ ጸሎት ጊዜ ናይ መንቃዕ ጊዜ ናይ ርእስና ምግታእ ጊዜ እግዚአብሔር የዳልወና ወይታ ይባርኩም ተባረኩ ብሩኻትኩም